قرب سلام كمي تخون كمي اللهم بلو كلا ايكفال اندابلكم تربشنا زنبركم تخالا ايكفال امتينا يالنا هجي اتو خحساي سو ابتي تبلوم بزعبا زيك مهارو فلطوا اللوم تبلوم بزعبا بيزنس دي كان ريل استيت دي حفشاوي نا ايكونومي لوتي كته شركة قبل لهم كسد لهم كأنا محسن كمتي على أمين زبلنا أنا حسب لنفسه ترى يكون زنبر سلزي أيانا في حساي فليت هو سيستم لنفسه يكون زنبر زلوا انتايرا نحواتي نعشت حواتي كمهرة لني إلخا وسيو إمهرنا الله معلتي ثانك يو داغماي كحسين قاعد حال مصخنا بحبشا إديوكيشن أبز حالفه زجبرنا قدامي كفال بتعمي كل سب تحقيسيو so نابخا عدل كبكا كحساي نابت مأتوت ولا تليك قد من أبشر متورا ممر داس بلاي غني لي زيارة لي ذهب كاني عدل opportunity قدمون على ها جمير كايمبر كمي غيرنا هون education حسابات ايدياتات نهزبنا نتغرينيا سبيكر بفلاي كمي غيرنا نهب زبل بزو حسابات نيرئي عدلات قاطمن زي مبزحتو هزبنا كرخبو زي خيليو تخرخبو زي خيل انتايو እቶም ፍልጠት ዘለዎም ፕሮፌሽናል ሰባት ገለ እንተሪኢኻ 300 ክፈሉና ንሓንቲ ሰዓት ፍልጠት 200 ክፈሉና 500 ክፈሉና ገና ንእሽተይ ነገር ገለ ምስ ትጥይቕ ገንዘብ ሒዝካ ምፃእ ጥራሕ እዩ ትክክል እውን እዩ ምክንያቱ ናይ ግዜ ኦቨስት ክገብሮ ይኽእሉን ኣይደልዩን the same time እንታይ ኢሎም ይኣምኑ most of the time ፍልጠት እንተሸኪምካዮ ቀልጢፍካ ዲል ናይ ምዕፃው ይኹን ጥቕሚ ናይ ምርካብ ዕድልካ ንእሽቶ እዩ ፍልጠት ዘይብሉ እንተኮይኑ ግን ብሓፂሩ ብቐሊሉ እሚንካስ ዲላት ይኹን ፋይናንሻልካ ንኽትእክብ ትኽእል ኢኻ ዝብል ተሓሳስባ እውን ይህልዎም እዩ ንሱታት ኣባና ብዙሕ የለን ኣባና ዘለዉ እንተፈሊጦም እንተተረዲኦም ስትረስፉል ብዘይብሉ ጠለቕለ ፍልጠት ሒዞም ምስ ዝኣትዎ ናብ ቢዝነስ ይኹን ናብ ገዛውቲ ናብ ኩሉ ንሎንግ ተርም ብዙሕ ጥቕሚ ኣለና እቲ ህዝብና ይበዝሕ እቲ ቢዝነስ ይበዝሕ እሞ ኩልና ክንጥቀመሉ ንኽእል ብዝብል ኣተሓሳስባ ኣለና ሎም መዓልቲ መጀመርያ ንኩሉ ህዝብና ብደገ ንዘሎ መሪ ክሪስማስ ሃፒ ሆሊዴይስ ሃፒ ኒው ይር ዝመፅእ ዘሎ ዓመት ናይ ተሓጓስናን ናይ ኣቺቭመንት ንገብረሉን ሳክሰስ ንገብረሉን ዓመት ንክኾነልና ሰላም ኣብ ህዝብና ኣብ ኩሉ ዘሎ ህዝብና ብሰላም ክነብረሉ ንኽእል ካብ ስትረስ ካብ ጭንቂ ካብ ስቃይ ካብ ዝኩሉ ፀገማት ዝሓለፍናዮ 2004 ይኹን ዝለሓለፈ 2-3 ዓመት ብፍላይ ኣብ ትግራይ እንተሓሚማ ዘሰም ኤርትራ እውን ካልእ ሕማም እዩ ኣብቲ ህዝብና ሙሉእ ኢትዮጵያ ይኹን ዘሎ ህዝብና ኩሉ ሰላም ንኸምፀልና 2004 ፍሉይ ዝኾነ ዓመት ናይ ኣቺቭመንትን ናይ ፒስ ንዘለኣለም ዘለቐታ ዘለዎ ንክኾነልና ዓብዪ ተምኔተ ይገልፅ ንኩሉ ህዝቢ መሪ ክሪስማስ ሃፒ ኒው ይርስ ናይ ሳክሰስ ዝኾነ ዓመት ንክህልወና ተስፋ ገብር እናበልኩ ንኩሉ ፅቡቅ ተምኒተይ ይገልፅ ካብኡ ቀፂሉ ግን ንዙ ኣቺቭመንት ንዙ ሳክሰስ ንዙ ፕሮስፐረስ የር ሓድሽ ሪዞሉሽን ሒዝና ክንቀረበሉ ንኽእል ከ እንታይ ኣሎ 2024 2023 ለሰን ሂቡና ሓሊፍናዮ ኣለና 2024 ከመይ ጌርና ክንዘጋጆ ኣለና ንወዲ ሰብ እንታይ ሳክሰስ ኩሉ ነናባዕሉ ሳክሰስ ኣለዎ ገሊኡ ብትምህርቲ ገሊኡ ብፋይናንሻል ገሊኡ ብገዛ ገሊኡ ብመኪና ገሊኡ ንኩሉ ኦፍኮርስ ሰላም ዘለዎ ሃገር ዓዲ ንክፈጥረልና ስለዚ ዓብዪ ተምኒተይ ገልፅ ነቲ ዝመፅእ ዘሎ ዓመት ኣብዛ ዓዲ
resolution ልበሃል ነገር ኣሎ እንታይ ጎል ክንገብር ኢና ንፅበ እንታይ ኢና ንደሊ እንታይ ደስታና ዘሐጉሰና ዝመፅላ ዓመት ንኡ ኸ ከመይ ጌርና ፕሪፓሬሽን ንገብር ኢልና ምስ ንጅምሮ ኣብ ቢዝነስ ፎካስ ንዝገበረ ንዝመፅላ ዓመት ቢዝነስ ክገዝእ እየ ኢሉ ፕላን ንዝገበረ ህዝብና ብዛዕባ ቢዝነስ ከ ከመይ ጌርና ንዘጋጆ ኢለ ሓደ ሓደ ኣነ ዝፈልጦ ኢንፎርሜሽን ናብ ህዝቢ ንክገልፅ ተቐሪበ ኣለኹ ይቐኒየለይ Yeah, thank you ናይ ብሓቂ wishing you 2024 እታ ዝበለፀት ዓመት ክትከውን ተስፋ ንገብር ከምቲ ዝበሎ ኣያና ወይ ከዓ መምህርና ኣቶ ካሕሳይ እቲ ቁጠባ ዝቕየረሉ እቲ ኢንተረስት ዝወርደሉ እዩ ልሻዕ ኣብቲ ሓደ ዓመት ሙሉእ ብዛዕባ እዚ ኢንተረስት ቁጠባ ርኢና ኢና ስለዚ ናብኡ ዝመፃሉ ግዜ ክሳብ ዝኾነት እቲ ምድላው እዩ sorry ክንገብር ኢና ኣቐዲምና እቶም ቀዳማይ ክፋል ዘይረኣኹም ኣሕዋት ቀዳማይ ክፋል ክትርእይዋ ንምሕፀን ምክንያቱ ኣብኡ መዓት ኢንፎርሜሽን ኢና ገሊፅና እዚኣ ነትልኩም ተቐዳማይ ክፋል እያ ተቐዳማይ ክፋል ትሪኦ ኣለኹም ሓበሻ ኤዱኬሽን እዩ ነው ብዙሓት ኣብቲ ይመስሉ ብቲ ላይቭ ፌስቡክ ኩም ትሪእዎ ኣብዚ ሓበሻ ኤዱኬሽን ሄድኩም እዘር ኣብዚኣ ዘለዋ ክማን ተተማሂርኩም ብዛዕባ ስታክ በል ካልእ በል ላይፍ ኢንሹራንስ በል ኩሉ ኣብዚ መዓት ፍልጠት እዩ ዘሎ anyway እዚኣ ቀዳማይ ክፋል ናይ ኣቶ ካሕሳያ ስለዚ እታ ካልአይቲ ክፋል ሎም መዓንቲ ኢና ክንገልፃ እናብኣ ክነብለኩም ማለት እዩ ኦኬ ሸር እዘን ምልክታት እዚአን ኣገደስቲ ክሳብ ዝኾነ ክደግመን ኢሉ ሓውና ካሕሳይ በዚአን ኢና ክንጅምር በዚአን ምስ ጀመርና ኢና እንዳቀፅልና ክንቅፅል ማለት እዩ ያ ናባኻ ክገድፋ ካሕሳይ ላይክ ባንክስ እንታይ እዮም ዝርእዩ ንሓደ ቢዝነስ ሎን ንኽቡ እዚአን ነጥብታት እዚአን እንዲ ብሕፅር ዝበለ ናባኻ እንደገና ይቐኒየለይ ስለዚ ከምዚ ንፈልጦ ንዝኾነ ነገር ቀዲምና ክንዘጋጆ ኣለና ዝግጅት እንታይ ገርና ፕሪፓሬሽን እንታይ ገርና ዘሊልና ክንኣቱ ከለና ብፀገም ከእትወና ስለዝኽእል ሸጥትን ገዛእትን ከመይ ገይሮም ንቢዝነስ ክዘጋጀው ኣለዎም ቀዳማይ ከም ዝገለፅናዮ ዝገዝኡ ናይ 3 ዓመት ታክስ ሪተርን ይኹን ፋይናንሻሎም ይኹን ገንዘቡን ኣብ ባንኪ ኣቕሚጦም ተቐሪቦም ኣለዉ ክቕረበሎም ዝብል ሓደ ነገራት ተዘራሪብና ነርና እዞም ገዛእቲ ኸ እንታይ እዮም ዝርዩ ሸየጥቲ ኸ 2024 ቢዝነሶም ንፎር ሴል ከውፅዎ ከለዉ እቲ ትርፊ ካልእ ኮይኑ ኣቐዲሞም ክዘጋጀውሉ ዝግብኦምስ እንታይ እዩ ንዝብል ነዚኣተን ጠለቕ ዝበለ ሓሳባት ምርካብ ፅቡቕ ስለዝኾነ ብኣተን ካልኣይ ግዜ ንጀምር ካልኣይ ግዜስ ናብኣተን ንሕለፍ ንዝብል ኣውፂናየን ዘለዋ ነጥብታት እየን ስለዚ ክትሸጥ ክትሓስብ ከለኻ እንታይ ክትቅረብ ኣለካ ክትገዝእ ኸ እንታይ ክትርኢ ኣለካ እዚ ባንኪ ፋይናንሻል ንኽብዎ እንታይ ዘድልየና ንዝብል ነጥብታት እዩ ስለዚ እዞም ባንኪ IRS ዝጥይቆ ጥያቄታት ብምሉኡ ንኸማልኡ ግዴታ እዩ IRS እንታይ የድልዮ ሌጋል ዝኾነ ዶክመንት እዚ ሌጋል ዶክመንት ከዓ ታክስ ሪተርን ናይ 3 ዓመት ንቢዝነስ ንኽትገዝእ ታክስ ሪተርን ክርኢ ይደሊ እንታይ ማለት እዩ ንዝሓለፈ 3 ዓመት እዚ ቢዝነስ እዚ ሰርቫይቭ ክገብር ድዩ 75% ይኹን 80% ባንኪ ልቓሕ ክቦም ከሎ ሪስክ ወስድ ኣለኹ ዶ ኣይወስድ ኣለኹን ኢሉ ባንኪ ሙሉእ ብምሉእ ፅንዓት ይገብር ምክንያቱ at the end of the day SBA loan ዝበሃል small business administration loan ናይ መንግስቲ ማለት እዩ ነቶም ባንኪ እቲ መንግስቲ ጋራንቲ ስለ ዝገብረሎም ብሓቂ ሌጋል ዝኾነ ዶክመንት ኣማሊኦም ትርፊ ዘለዎ ሉዝ ዘይገብረሉ መገዲ እኒኦ ድዩ ኢሉ እቲ ባንኪ ስለ ዘፅንዕ እዚ ባንኪ እንታይ ርኢ ሓደ ኣብቲ ታክስ ሪተርን ማለት እዩ ናይ ዓመት ሙሉእ ናብ ኢዶም ዝኣተወ ነት ኢንካም ተባሂሉ ዝፅውዕ ማለት እዩ
ካልኣይ ነቱ ሰራሕተኛ ዝተኸፈለ ነቱ ኦውነር እውን ዝተኸፈለ ወጅ ናይ ኦውነር እዩ ሳላሪ ናይ ሰራሕተኛታት እዩ ኣብቲ ገዛ ናይ ዘሎ ኣሰትስ ወይ ከዓ ኣቑሑት ወይ ከዓ ፊክስቸር ብምሉእ ዋጋ ተቐኒሱ ሓድሽ ዝነበረ ስለ ዝኣረገ ክንዲዚ ዋጋ ቀኒሱ ኣሎ ኢሉ እቲ ታክስ ዝሰርሕ ኣካውንታንት ወይ ከዓ ሲፒኤ ዝቕርቦ ዝህቦ ቁፅሪ ማለት እዩ ሳልሳይ እውን ኣሞርታይዜሽን ናይ ዝኩንዲዚ ዓመት ናይ 30 ልቓሕ ናይ 30 ዓመት ልቓሕስ ኣሞርታይዜሽን ክንዲዚ ወሪዱ ኢሉ ዘቕመጦ ቁፅሪ እዚ ሌጋል ዶክመንት እዩ ብምሉእ ብመንግስቲ ሕጋዊ እዩ ሳልሳይ ዝኸፈልካዮ ኢንተረስት ኣብ ዓመት እንተልዩ እዚ ሽዱሽተ ነገራት መንግስቲ ወይ ከዓ ኤስቢኦ ሎን ከም ኢንካም ገይሩ ስለ ዝቆፅሮ እዞም ብዙሓት ቢዝነስ ኦነራት ዘለው ነቶም ታክስ ሪተርን ዝሰርሕሎም ዘለው ኣካውንታንት ኣብዚኣተን እንታይ ቁፅሪ ኢኹም ክተቕምጡ ንኣይከ ክንደይ ኢኹም ክተኽፍሉኒ ኢሉ ኣቐዲሙ ዲስከስ ክገብር ፅቡቅ እዩ ዲስከስ ገይሮም ዝኾነ ቁፅሪ ምስ ሃብዎም ታክስ ሪተርን እንተተኻኢሉ ሳብሚት እንተይገብሩ ታክስ ሪተርን ናብ ኣድቫይዘሮም ወይ ከዓ ናብ ፍልጠት ዘለዎ ፕሮፌሽናል ናባና እዚኣሲ እንታይ ይመስለካ ልቓሕ ክንረኽበላ ንኽእል ዶ ኣይንኽእልን ልቓሕ ዘይንረኽበላ እንተኮይንና እንታይ ማለት እዩ ሓደ ከሪ ክገብሩ ይኽእሉ ኦውነር ከሪ ዝበሃል ማለት እዩ ካልኣይ ከዓ ካሽ ክገዝእ ዝኽእል ሰብ ይእለሽ ማለት እዩ ስለዚ እንታይ ማለት እዩ እንታ ቢዝነስ ዋጋ ኣስታሕቲ ትወርድላ ካሽ 200 ኢንቨንቶሪ 200 ዋጋ እንተኮይና 400,000 ካሽ ሒዙ ክመፅእ ዝኽእል ሰብ ብጣዕሚ ውሑድ እዩ ናይ ዘን 400 120 ወይ 100,000 ሒዙ መፅኡ ትኻልእ ቀስ እናበለ ናይ 10 ዓመት ክኸፍሎ ዝኽእል ዕድል እንተልዩ ግን ብዙሕ ገዛ ኣለዋ ማለት እዩ ስለዚ እቲ ቫልዩ ናይቲ ቢዝነሶም ኣብዘን ታክስ ሪተርን እዚአን ዲፐንድ ዝገብር እዩ ስለዚ ገዛ ክትገዝኡ እንትትደልዩ ኣቐዲምኩም ታክስ ሪተርንኹም ናባና እንተሰዲድኩሞ ክንነግረኩም ንኽእል ኳሊፋይ ክኸውን ድዮ ይኸውንን ቢዝነስ ክትገዝኡ እንተደልዩም ኣቐዲምኩም ታክስ ሪተርን ሳሚት ቅድመ ምግባሩ እዚኣ እንታይ ትመስለካ ኢልኩም ሓሳባት መስቱና ናትና ስራሕ ኣይኮነ እንት ቁፅሪ ንምንጋር ግን ይኽእል ድዮ ይኽእል እዩ ዝብል ግን ሙሉእ ብሙሉእ ፍልጠት ስለ ዘለና ልምዲ ስለ ዘለና ፅቡቅ ምክሪ ክንበኩም ንኽእል እናበልኩ እዚአን ሲሪየስ ዝኾና ነገራት እየን ሎም መዓልቲ ሓድሽ ዓመት ይመፅእ ስለ ዘሎ ቅድሚ ታክስ ሪተርን ምስራሕኩም ኣብዚአን ፎካስ እንተገበርኩም ንኣኻትኩም ጥቕሚ ንኩሉ ሰብ ንኣና ጥቕሚ ንሸያጢ ይኹን ንገዛኢ ፎከስ ክንገብረለን ዘለና ነጥብታት እየን እናበልኩ ሕብር ይቐኒል ያ ቴንክ ዩ ፅቡቅ እዩ እቲ እንታይ እዩ ዝብል ዘሎ ኣቶ ካሕሳይ ለሰይ ንዓመታ ኣነ ክሸጣ ይሓስብ እታ ዘላትኒ ቢዝነስ ስለዚ ኣብዛ ዓመት እዚ ኦኬ ንዓመታ ክሸጣ ስለ ዝኾንኩስ እንታይ ክመስል ኣለዎ ክማኸር ክኽእል ኣለኒ ምስ ክኢላታት ማለት እዩ ሶ ቅድሚ ንስኻ ኣስሪሕካየን ኣቢልካየን ድሕሪኡ ክሸጣ የልካ ሃንደበት ብዙሕ ናምበራት ደስ ዘይብለካ ክመፅእ ስለ ዝኽእል ሶ ንዓመታ ክሸጣ እሞ ቢዝነሰይ እንታይ ይመስል ሶ እዚ ከዓ ከምወዮ ዝበሎ ቀረፅ ትኸፍለሉ ማለት ኣይኮነን እቲ ንባዕሉ ዲፕሪሽን ኣሞርታይዜሽን ኢንተረስት ፔይድ ኣላት ብዙሕ ገንዘብ ሴቭ ዝገብረልካ እዩ ስቲል ካብቲ ታክሲ ድዳግቲ ኢኻ ትኸውን የጉድለልካ እዩ ንኻይትኸፍል እዩ ዘጉድለልካ ንዓኻ ንኻይትኸፍል የጉድለልካ ግን ከዓ እንታይ ይጠቕመካ ኣሎ ቫልዩ ይህበካ ኣሎ ንዓኻ ኣዝ ኢንካም ይሕሰበልካ እዩ ኦኬ ቴንክ ዩ ካሕሳይ ሶ ናብዚኣ ኖት ዝገበረለን ስለ ዘሎ ናብ ኣይና ክንመፅእ ናይ ኣቶ ካሕሳይ ኦኬ ሶ ከመይ ጌርና ሰባት ሰይብ ንገብር ኣቶ ካሕሳይ ማለት ሲ እዚ ቢዝነስ እዚ ሕማቕ እዩ ወይ ከዓ ፅቡቅ እዩ ኢልና ሲ ከመይ ጌርና ኣሕዋትና ተዛረብቲ ትግርኛ ከመይ ዝበልካዮ ዋላ እውን ተዛረብቲ ካልእ ናባኻ ዝመፁ ካስተመር ከመይ ጌርና ከነድሕኖም ንኽእል እዞም ሰባት እዚኣቶም ዝትገዝኦ ዘለኹም ቢዝነስ እዚ እዩ ገዛ ክራይ እዚ ክኸውን ይኽእል ኣታዊ እዚ ከመይ ጌርና ንሕናስ ከነድሕን ንኽእል ነዚ ኮሚኒቲ ናህና ማለት እዩ ካሕሳይ
مبزحتي إذا برقص كله ناي ريل استيت بروكر لايسنس زحازة فلتت اللو ماليت يكونن to real estate business license business تكونس real estate license لحازة professional استفعل قاليو أو residential مبزحتو 80% maybe 90% هنا أو residential focus لحازة إيه سلازي نسو مالت غزاو تغزي إخيل مبار business كغزي إخيلي ماليت يكونن لمدي يولون فلتت يولون up to business experience يولون to license business نتغزي يكونن تواهيوكا legal حقتات ماليخا تمرت خلاص وسيدكا residential يكون كالي بيزنساتو نختغزي استوهابكا إيه سلازي to point to لمدن ديو to لمدي to experience to success ناي to real estate agent هاي فلتت اللو زبلن ديو سلازي انت تخايلو حانت ساعات او اوفيس مصيو سوون انتاي مسلكا بزعبا زا بيزنس ديا فيدباك هابني خبلنا خلو حانت ساعات يتأهلنا زيا صبغ تريا حماق ديانا مبال أقدمنا كاب حدش سكراتش بيزنس نخن كافت ندلي انتوينا كنجزء ون انتوينا كنريو زقبئنا دوكومنت انتا ايو مزبهال كم نيشتوينت وتات راحية تنكف بليين زياتنون بحقي نايتو ايجنت تطلق له فلطت سلازدلي نايتو ايجنت اكسبيرينس زخونه ايجنت كيدكا اما خرني كتو دخلها بحد وجن اكاونتانت له فاينانشال انفورميشن كهبكا يخدي بحد وجنون اتو بيزنس بروكر بزح مصنعتي انفورميشن يبكا سلازي انت يدلي ناولجن اكسبيرينسن نايتو ايجنت يدلي خناتو ممخري خاي حلفنتي وسددي لوير كتقصر كلها فلطت لي يبلو لوير انت خدكا زين انت تحس كطف لها مالتي سلازي لوير ገንዘብ ከፊልካ 350 ቅርሺ ከፊልካ ንሓንቲ ሰዓት መኽረነት ብሎ ብሮከርካ ግን ካብታ ኮሚሽን ስለልወስድ ገንዘብ ኣይኽፈለካን ሓንቲ ሰዓት መፂኹም ኦፊስ ሙሉእ ብሙሉእ እቲ ፍልጠተይ ኢንፎርሜሽነይ ብነፃ እንተረኸብኩሞ ዘሐሸ እዩ ንሎንግ ተርም ናታትኩም ጥፍኣት ናተይ ጥፍኣት ምዃኑ ስለለኣምን ብታ ዝኽእላ ብታ ዓቕመይ ጠለቕ ኢልና ክነማኽረኩም ንኽእል ስለዚ ፍልጠት ናይ ኤጀንትኩም የድሊ ብዛዕባ እቲ ቢዝነስ ትጅምሮ ሙሉእ ብሙሉእ ጠለቕ ኢልካ ክትፈልጦ የድሊ ካሕሳይ ናይ ሪል ስቴት ኤጀንት እንድሕር ኮይኑ መምህር ደስ በለ ናይ ሊከር ስቶር ኦውነራት ይኹን ናይ ስታክ ናይ ፋይናንሻል ፈላጥ እንተኮይኑ ብዛዕባ ታክስ ሪተርን ካሕሳይ እንተጠይቅካዮ ናብ ኣካውንታንት ኪድ እዩ ዝብለኩም ስለዚ ታናተይ ፕሮፌሽን ለይኮነት እንተ እቲኹምኒ ኣይፈልጣን ማለት እዩ ናቱ ፕሮፌሽን ዝኾነ ፍልጠት ዘለዎ ሰብ መምሃር ዝሐሸ እዩ እታ ትፈልጥዋ ቢዝነስ ብታ ትፈልጥዋ ምጅማር እታ ዝሐሸት እያ ምክንያቱ ትፈልጥዋ እንድሕር ኮይና እቲ ማናጀር ካልእ ፈላጥ ሃየር ክትገብሩ ኢኹም እቲ ኣካውንታንት ካልእ ፈላጥ ሃየር ክትገብሩ ኢኹም ዘይትፈልጥዋ እንተኮይንኩም ዲስኣድቫንቴጃት ሓደ ጥቕምታት ክጎድለኩም ይኽእል እዩ ስለዚ ብታ ናይ ባዕልካ ልምዲ ምንቅስቓስ ፅብቕቲ እያ እዚኣ ታቒድሞ ኩሉ እያ ኣብ ሊከር ስቶር ሰርሕ እንተኮይነ ሊከር ስቶር ኣብ ጋዝ ስቴሽን እንተኮይኑ ጋዝ ስቴሽን ኣብ ላንድስኬፒንግ እንተኮይኑ ላንድስኬፒንግ እንካብ ሪል ስቴት ተሲኤ ስነው ክፀርግ እየ እንተኢለ ሕቆይ ምስ ተሰበርኮ ፃርገኡን ዘይክእሎ ትዝቐትሎ ግዜ ብዙሕ እንድሕር ኮይኑ ደንቲ ፕሮፌሽናል ክህቦ ኣለኒ ስለዚ ብታ ንኽእላ ለላ ልምድና ምንቅስቓስ ፅቡቕ እዩ ፋይናንሻል ኣድቫይዘር እንድሕር ነይሮሞ ናብ ካልእ ቢዝነስ ክትምድበኒ ከለካ ሜይቢ እታ ልምደይ ካልእ ስለዝኾነት እቲ ዘምፅኦ ምህርቲ ከምቱ ፍልጠተይ ለይ ክኾን ይኽእል እሞ ብታ እንፈልጣ ምንቅስቓስ ፅቡቕ እዩ ካልእ ዲሞግራፊ ናይቲ ኤርያ እንታይ እዩ ዝመስል ናይ ማይኖሪቲ ኢንካሞም እንታይ ይመስል ኣብቲ ኤርያ ዘለዉ እንታይ ዓይነት ምግቢ ይገዝኡ እንታይ ዓይነት መስተ ይሰትዩ እንታይ ዓይነት ምህርቲ የምርቱ ፋብሪካታት ድዩ ሪቴል ቢዝነስ ድዩ ሬዚደንሻል ድዩ ኢልና ናይቲ ኤርያ ዲሞግራፊ ኢንካሞም ክንደይ እዩ እዚኣቶም ኢንካም እንታይ ዓይነት መስተ ይሰትዩ ምግቢ ይበልዑ ኣቑሑት ይገዝኡ ክዳን ይኹን ቡን ይኹን ሬስቶራንት ይኹን
تي اريا او كله فليتنا مئتاو ناتنا حالاتنتي بيزنس بروجكت قدمكا مزجاو زبلص እዩ زي مالت بروفيشنال هاير مغبار ونه يدلن بفلاي بزلومي ኢንተርኔት ሰፊሕ ኢንፎርሜሽን ፍልጠት ይበና ኣሎ ኣቲና ቢዝነስ ፕሮጀክት ናይዛ ቢዝነስ እዚኣ ከመይ ገይረ ከውፅአለኒ ኢልና ጠለቕ ዝበለ መፅናዕቲ ቀዲሙ እዩ ዘድልየና ሓደ ግዜ እቲ ቢዝነስ 100% ሳክሰስፉል ክኸውን ኢልካ ተኣትዎ ነገር ስለሌሎ ምናልባት እውን ከም ባክኣፕ ብፍላይ ሓድሽ ቢዝነስ ተኮይኑ ናብቲ ቢዝነስ ተኣቱ እሞ ገና ክጅምር እዩ ካብ ስክራች ኢኻ ትጅምሮ ኣለኻ መምህር ደስ በለ ካፌ ሾፕ ኢለ እንተመስሪተ እቲ ህዝብና ከመይ ገይሩ ነዚኣ ክፈልጣ ዝብል ብዙሕ ፃዕርታት ንቕርብ ኣለና ማለት እዩ እዚኣ ከዓ ሎሚ ጀሚርካ ኢንድ ኦፍ ዘ ማንስ ሙሉእ ብሙሉእ ወጭና ካቨር ጌራስ ትርፊ ክንገብር ንኽእል ዲና ኣይንፈልጥን 2 ወርሒ ከድልያ ድዩ 6 ወርሒ ከድልያ ድዩ ኣይንፈልጥን ስለዚ እንታይ የድልየኒ ሞርገጅ ኣሎ መኪና ኣሎ ኢንሹራንስ ኣሎ ምግቢ ኣሎ ፋሚሊ ኣሎ መዓት ኤክስፐንስ ኣሎ ንኡ ንሳ ከቨር ተለይ ገይራ ን6 ወርሒ ዝኸውን ናይ ኢመርጀንሲ ፋይናንሻል ገንዘብ ቢለይ ዝኸፍለሉ ነገራት ኣበየለኒ ወጫይ ብሙሉእ ክቕረበለኒ ኢልና ኢንኬስ ፌል ንኸይንገብር ን6 ወርሒ ዝኸውን ሳም ካይንድ ኦፍ ኢመርጀንሲ ነታ ቢዝነስ ይኹን ንገዛኻ ዝጠቕመካ ምዝግጃው የድሊ እዩ ምክንያቱ ንሱ ለብልና ካብኣ ትርፊ ክነእቱ ኢና ክንረክብ ኢና ኢልና እንተኣቲናዮ ፎር ሳም ሪዝን ኮላፕስ እንተገይራ ቢግ ዲዛስተር ይመፅእ ኣሎ ፕላን ቢ ኸ እንታይ ኢና ክንገብር ንሳስ ትርፊ ለይምፀትለይ ትኽእል ትኾን እንታይ እየ ክገብር ሜይቢ በዓልቲ ቤተይ ኢንካም ክትእቱ ኣለዋ ባዕለይ እውን ንኣ ዓፅየ ምሽት ኡበር ዘዊሮ ይኹን ሊፍት ዘዊሮ ይኹን ናይ ጉልበት ስራሕ ሰሪሐ ይኹን ካልእ ሳፖርት ዝገብር ፋይናንሻል እውን ፕላን ቢ ኢልና ምቕማጥ ኣድላይ እዩ እዚ እንታይ ማለት እዩ ፌለር እንተመፅዩ እንታይ ክንገብር ንኽእል ማለት እዩ ካብኡ ቀፂሉ እውን ኢንኬዝ ዘ ወርስ ሰናርዮ ገለ እንተመፅዩ ክሬዲትና ላይፍና ማለት ስለዝኾነ ተቐዳዲምና ሴቭ ንክንገብር መውፅኢ ኤግዚት እውን ንክንቅረብ ሆፕፉሊ ኣብኡታት ለብፅሕ ነገር ይህሉ ብስሕተታት እንተኣቲና ደን ኤግዚት መገዲ እውን ምዝግጃው ፅቡቅ እዩ ስለዚ ሓደ ግዜ ናይ ሰብኣይን ናይ ሰበይትን ኣብ ሓንቲ ቢዝነስ ወይ 3-4 ሰባት ተእተኻ ኣብ ሓደ ሰብ ጥራሕ ጌርካ ምፅናሕ እቲ ፋሚሊ 2-3-4 ዝተፈላለየ ዓይነት ኣእቲኻስ ኮርፖሬሽን መስሪትካ ናብ ንብረትካ ናብ ገዛኻ ከይመፁ ናብ መኪናኻ ንከይመፁ እውን ተቐሪብካ ምፅናሕ እውን ክሬዲትካ ሴቭ ምስ ትገብር ቢ ፕላን ባክኣፕ ፕላን ምስ ትገብር 6 ወርሒ ዝኸውን ወጭታት ገላኻ ሪጀክት ኣይሜን ኦርጋናይዝ ጌርካ ምስ ትፀንሕ ahead of time preparation ምስ ትገብር ዲሞግራፊ ፅኒዕኻ ምስ ተኣትዎ ናይ ሳክሰስ ነጥብታት ክኾኑ ይኽእሉ እዮም very good ብጣዕሚ ደስ ይብል so plan A and plan B I like that so ተኻሳይ why do business fail ስለምንታይ ቢዝነስ ይወድቕ ካብ ተሞክሮኻ ስለዚ ካብ ተሞክሮይ ብፍላይ ብናይ ሓበሻ ብዙሕ ፀገማት ኢና ንርኢ ይሕዝኑና እውን ብጣዕሚ ኢና ንሓዝን ንምንታይ መምህር ደስ በለ ሓደ ዓብዪ ባር ከፊቱ እኒኦ ኢሉ እታ ቢዝነስካ ምልእ ኢሎም ካስተመር ምስ ረአየ ሳይኮሎጂ እቲ ዝመስል ቢዝነስ ከመይ ጌራ ኣነ እውን ፅባሕ ከፍት እየ ይብል ንስኻ ለኣተኻያ ናብኣ ብዙሕ መፅናዕቲ ጌርካ ኢኻ ቢዝነስ ፕሮጀክት ኣውፅኢኻ ፋይናንሻልካ ኣዘጋጂኻ ኦፐሬሽኑ ማኔጅመንቱ ስኪሉ ዴሊቨሪ ይኹን ዝመፅእ ኢንቨንተሪ ኣቑሑት ኩሉ ሬዲ ጌርካ ኢኻ ተኣቱ ኣለኻ ናብኣ ስለዚ ኣብ ሓበሻና ንእሽተይ ድኽመት ዘለና እንታይ እዩ ካሕሳይ ሪል ስቴት ቢዝነስ ገይርዋ እኒኦ ኢሉ እንተኣትዩ
ولا أنا بزح باك جراوند خلوني خيل بزح فلتات خلوني خيل جن كحساي ساكسس اللي لقى كله ساكسس جبري مالتي كوني سلازي تي عبيز أجمعت زلوا زي بتعمل حزن بتعمل هنتنكر زجبنا أيو قلق لبلا information انتي جبرياتو very much common in يزي restaurant ريو بقى سويلو هل مليات restaurant نحبش هذه maybe إذا حبش هكا restaurant ما خابئ خمس قص جنزة إذا ما restaurant تتكمتي نباي كموصلو زخلو تاينيو special أبتينيو عشرة ثلاثة نحبش restaurant كل خل أنا restaurant خفتيه انتاينيني فري زخانة نجار نبتاناتي زموت الله مجدي إلون كيس نع preparation كي جبرة psychology convenience store زياج زلي restaurant زياج زلي grocery store زياج زلي نابلسه بزح لا أطلع بإذا خاتكم قلق البلد مصنعتي كتجور لكم إلنا بزح مخرطاتنا نه إتحاد سب satisfy سلزغنا ترف سلزرخبة كله سب ترف جبر أي خيلن ننو على فلتات ننو على experience ننو على financial ون اللوي talent ون اللوي فلي زغنا نجر بزح talent اللو ما زنت أتات أبتم جمرة خم نريو lack of knowledge and experience بتفكر knowledge and experience level كاب زعبات business نساسول كانت أتغيو وش نقول يؤمنون يتفلتن hiring the wrong people منم عينت customer service كذا زي خلا صراحة نيامتيهم رأسا تتأمتمن سلام تاخو لا يخلو فلتت ليولهم experience ليولهم نتوؤ زلو customer attract كجور زي يخلو employee تنتليهم wrong people اليوم أفضل بوت هذه كأتو يجبؤ من سلزي بتخكل ناتو تالد ناتو فلتت ناتو experience زلوهم قصر كلها عبينات إيو ناي management ناي بعلها كندي سرحتنيا نجو كندي سرحتنيا ناي مشيت يرليوني تا يسرحهم أبتسرح أتي خونكو list of to do things يلك assignment نجوه to manager أبزا business زين بمعلتي 20 30 سرحات list غير كان تلي أقمت كلهم نساتهم كجوروه جيزة انت حاسيروهم تن لجوروان تيجرهم تن زي جوروان نزق تصل سرحتنيا زين أي تجبراني لهم بتخكل أقمت أو من دحر الخوض خوينهم سلزي تو مانجمنت سكيل انتلي إقوا inventory بتخكل إني أزخونه inventory بحر تمس انت رأخوينك بزلومي تمس جنيو POS system إنينا كلام أرجت كاش ريجستر نيرو كاميرا البحالي نورن بسرق بمتفق خندي نبرتي تف نيرو لومي POS system كند زين زخونه انجرات أبسي تبليعن شدش تنجرا شرو تبليعن للمتسخة نصبحخة لومي سوني سولس لحالفة سوني كندي شرو تبليعها كندي صحيح تساتيا بقدمي سومون زنورة طراموز ناي ويني يكون ناي الكول كندي تساتين كندي قومت كاستمر اللون اللي POS سيستم نينا لومي إذا تكنولوجي زي لين تكم تراهينا كافتو بيزنس موسى يحيش نسون دحر هذا جيزة أو يكونن أرجت كاش ريستوران صيخة بزح ريستوران بزح مقبي قال نريو منم عينة information اللي هو تكنولوجي دحر لي تحس كوينكا إتو جيزة نشتري too late سلزي نزيات نخن الزاجاجو خن كرر لنا management and inventory كالون lack of preparation أقدمك poor planning poor management poor أحد to skill to menu يكون to inventory نتو زمتن customer of the areas اللي هو لصنع خيو بديموغرافي بخالق نجارات كندي حبش اللو كندي صعدو خمصني يخلو الكال لصنع خيو plan تجور كلو ندحر أتيها زيون حدا sign نايتو failure يو 30 40 5 مئتي ويا 5 حزم بيزنس يولمو بيزا هاتكم تتغايلو بنيشت تاي سنتيم حس كانت تأتو نموت إخا خبيديو نمنتاي
30 يكون 4000 انفنتوري حيزنا خنات خلنا بيزنس ስለትበሃል او ካሕሳይ ቢዝነስ እዚኣ ግሮሰሪ ስቶር ከፊት ኣሎ ስለዚ ካስተመር ውፅእ እቱ እንታይ ኢሎም ትወጪኡ ኤክስፔሪንስ እንተይረአና ንኣትሞ ኣብ መጨረሻ መውፅኢ ይከብድና እዩ 30,000 ይኹን ያወራታ ስልክ ከጥፋ 30,000 ይኹን 40,000 ሒዝና ክንኣቱ ከለና 70-80,000 ሴሉ ኮይኑስ ናቱ ግሮስ ሴልስ 30-40,000 ድሕሪኡ ከዓ ኔት ኢንካም 10-12,000 ክኸውን ኣለዎ እምበር ንእሽተይ ቢዝነስ ሒዝና እንተንኣቱ ከለና መውፅኢ ዘይብልና ብዙሕ ስቃይ ንረክብ ኣለና ክትገዛ እንተኢልካ እውን ካሕሳይ ግዘለይ ዋ ስትለይ ተቀዲምካ ቀዲም ግዛእካ ንምንታይ ለይ ትድውለለይ ካሕሳይ እዚኣ ከምዚ ጌርካ ክትሸጠለይ ሞክር ካብዚኣ ዝረኸባ ኮሚሽን ንእሽተይ እኮ እያ ከመይ ጌርካ እያ ክሸጣ ክንደይ ትርፊ እኒአዎ ኢለ ክሸጣ ክልውጣ እንተኮይነ እኮ ነቱ ዝመፅእ ገዛኢ ትርፋ ክንድዚ እሞ በይዛኻ ትርፊ ክትገብር ኢኻ ኡበር 6,000-8,000 ካብ ትረክብ ኣብዚኣ 11 ሰዓት ኣጥፊእኻ 13,000 ለኣክል ኢንካም ክትረክብ ኣለካ ኢለ ከእምኖ ስለለኒ ብንእሽተይ ሳንቲም ኢልኩም እውን እንተይኣተኹምስ ፅንሕ እንተበልኩም እውን ፅቡቅ ይባሃሊ እየ ካልእ እውን ገና ክንኣቱ ከለና ኣብዚ መጀመርያ ሪል ስቴት ኤጀንት ድሕሪኡ ሎየር ብዛዕባ ሊዝ ዝበሃል ብዛዕባ ኤክስፐንስ ናይቲ ቢዝነስ ዝበሃል ነቲ ብሮከር እዛ ሊዝ እንታይ ዓይነት ሊዝ እየ ዝኣቱ ኣለኹ ኢልካ ጠለቕ ዝበለ መፅናዕቲ ምግባር እሞ ሕጋዊ ዝኾነ ጠበቃ እዛ ሊዝ ን5 ዓመት ርያ ን10 ዓመት ርያ ን20 ዓመት ርያ ከመይ ጌርካ ትሕግዘኒ ኢልካ ክትሸጣ ክትልውጣ ትኽእልን ዘይትኽእልን ኣብ ሊዝ ብዙሕ ዲስከስ ክንገብር ኢና ግን ንግዜኡ እታ ሊዝ እውን ዋና ወሳኒት እያ ዝተሓበአ ኤክስፐንስ እንታይ ኣለኒ ዘይነገርኒ ኢንፎርሜሽን ትራንስፓረንሲ እንታይ ኣሎ ብሓቂ ትክክለኛ ቴክኖሎጂ ጂፒኤስ ሲስተም ካሽ ሬጅስተራት ካሜራታት ብትክክል ይጥቀም ደለኹ ምክንያት ኩሉ መድሕንካ እዩ ንኩሉ ነገር ንኢንሹራንስ ካሜራታት የድሊ ሰራሕተኛኻ ካሜራታት የድሊ ትክክለኛ ፒኦኤስ ሲስተም እንትህሉ እንተሎ ክሰርቆኻ ከጣፋፍኡኻ ኣይኽእሉን ስለዚ ቴክኖሎጂታት ፅቡቅ ምጥቃም ማርኬቲንግ ፕሮሰስ ማኔጅመንት ኢሹ ከም እንፈልጦ ሎሚ ሰብ ርኡ ጥራሕ እዩ ዝኸይድ ኣሎ ሰሚዑ ጥራሕ እዩ ዝኸይድ ዘሎ ኩሉ እንተየስማዕካዮ ሱ ኢሉ ሃሰስ እናበለ ይመፅእ ኣሎ ገና ኣብ የሎ ፔጅ ይኹን ኣብ ኩሉ ክተውፅኦ ኣለካ what is a nearby restaurant ክብል ከለኹ nearby restaurant ህወ ከምዚ ዝመሰለ ሬስቶራንት እኒኦ ናይ ሓበሻ what is nearby ኣብቱ ናይ ሓበሻ እውን ፊድባክ ገለ ልብል እውን ክንደይ ስታር እኒዋ ፒዛ እዚኣ ክገዝእ 5 ስታር 4 ስታር ስለዚ ካስተመር ሰርቪስ ምስኡታት እውን የተሓዝ ስለ ዝኾነ ማርኬቲንግ ኣድቨርታይዝመንት ኮመርሻል ሎሚ ብፍላይ ብፌስቡክስ ብኩሉ ዓይነት ሚድያታት ክትጥቀም ክትክእል ኣለካ ክትለምዶ እውን ኣለካ ግዴታ እዩ ንጥቀመ ዘለና ኖ we are still old style ካብ ባዕለይ ጀሚሩ ኣይንጥቀም ኣለና ግዜው ሰሓቢ ድዩ absolutely ግዜው እዩ ህዚ ስለዚ ሰርች ጌርና ሬስቶራንት ሰርች ጌርና ሪል ስቴት ሰርች ጌርና ኩሉ ንረክቦ ኣለና ንዚ ንወዲ ክንዲዚ ክንቅረብ ኣለና እዚኣ ተለ ጌርና ፌል ናይ ምግባር ዕድላት ክህሉ ይኽእል ኢንኤፊሽንስ እውን ሴቭ ክገብረልካ ይኽእል እዩ ብዛዕባ ቱ ፐርቸሲንግ ናውሌጅ ይኹን ብዛዕባ ሪሞዴሊንግ ይኹን ሓንቲ ቢዝነስ ክትኣቱ ከለካ ኤክስፐንድ ክትገብራ እንተለይ ትኽእል ተኮይንካ ክተግፍሓ ዘይትኽእል ተዳ ኮንካ ናይ ትገዝኦ ኢንቨንቶሪ ፋይናንሻል ተቐሪብካ እዚ ኣቑሑት የለን እሞ እዚ ክውስኸሉ ኢልካ ተቐሪብካ ኩሉ ነገር ዝግጅታት 11 ነጥብታት ኣነ ከመይ ጌረ ክልውጦ ክእል ናተይ ታለት ናተይ ፍልጠት ኣድቫይዘሪ ይኹን እንታይ ከምፅእ ክእል ኢና ኣቐዲምና እንተለይ ተዘጋጅና እዚ ፌል ናይ ቢዝነስ ክመፅእ ይኽእል እዚ ከዓ ዲስትራክሽን ስለ ዝኾነ ቅድሚ ምእታውና ጠለቕ ኢልና ፍልጠት ክህልወና የድሊ Very good. Yeah, thank you. Okay. ፅቡቅ እዚ ካቨር ዘይገበርናዮ ወይ ከዓ ኣብዚ ተዛረብናሉ ኢና ኣይኖ እዚ ካብቶም ተመክሮካ እስኪ እንታይ ክትብል ትኽእል ብስፍሕ ዝበለ ኣሕዋት ብዛዕባ እቲ ናይ ረንት ወይ ከዓ ናይ ሊዝ
بينو حجنا يا أخي متسين عن السوق از يوسفي حرستي بدعوا لي سخون السبت خراي زودو وخابز حشجر تفتر مالتي so yeah أتو حساي أنتي كتب لنا دخل أبزي uncovered information cover زي قبل كام سكي قدمي نابتي sample لنا أبعدا قوتي وزر الهجي أو تاي مثل سكوير فيتو خندي شيء أنتايو أو نكبرها ناي سلازي ميجر زخونة إيشو خنتنقلو زقباء نقرات إلى ብዙሕ ፀገማት እውን ዘጋጥመና ብዙሕ ሽግራት ዘጋጠመና እቲ ሽግራት ብምሉእ ከይረኣዩ ኣትዮም ድሓረ ናባና እናደወሉ እንታይ መስለካ ከመይ ገይረ ወፅእ ከመይ ገይረ ኣቱ ትርፈይ ከምዚ ኮይኑ ቢዝነሰይ እውን ልቃሕ ክረክብ ኣይኽእልን ንምንታይ መስለካ ገለ እናበሉ መዓት ይድውሉና ወንዚ ኢና ኣቐዲምካ መፅናዕቲ ክንብል ዘድሊ أقدمكم مصنعهم تأتيهم ناوزو تسقمزي أي تأتون زي موزحتو بزح عبي هيوج زخونة تسقمات زقات مناي ناواي بيرسونالين نادولو زي تسقمزي قات يمن زي شجر قات يمن ناولو زدول اللي زي أو تي زلوا simple every day زرخبو information سلزي انتا easy landlord صبو ليز تزهيوكا تفيقها مالتي تلقور كايو investment نمنتاي ها invest قورو لها نتون customer حادة نتو fixture نتو قحط نتو inventory نتو lease إذا بمولو تأكيو income سلالم سألكا أو كل عامت أو 3 عامات 5 عامات income يكركبية دحريون كشوط إلكا ديها تأتل لها نزو كل حزوة زلو مني lease landlord a landlord he is the lord for the land simple they are the lord for the land أبتا مريد نساء وصا خلقاس تتو خلقاس صنح قن خلقاس رينت خوص خلقاس زي عبي إشي إمو ليز زبهال طبعاً كي حاسكم بليز نيغوشيت تيغوركم تزبلت ليز مخانم كي آتهم كي رأهم كي تأتوا لنا أبليز كيدمو كله كونسنتريت نخجبر هزبنا نمقرم مالتي كالون utilize expire ما أزيل جبر option كلورا option لولون ترى خوينو كحساين 3 عامات كأتوكاية لاندور تخوينا أب 3 عامات بيزنس كالا على خصي هات كونيو سلازي تحبوا يسلخو فوتيال له بوجو نجارة شات آخر نمنتاي نعمت وين خلت وين أي 3 عامات هبكا option وني ولا سلازي ما بتنين سلازي تو expire جورلو كندا عامتيو لون كخفول ديو تناتي نخندي عامات يملون اللو كساب تنساتهم زرالي وخا ليز اللوم ديو option كاللو تو option ناي tenant ويكا ناي تو تخاراي option يو ناي landlord option يكوني option تلقى landlord في كوس خيخل برغوص عيلو خبر ركاي خلن سلازي we have to make sure to lease التفو expire كم زي يقبر قال كعاد تو option انت هنا كل التحمش عامات وعلى 4 عامات ون تزيلو بوحد حمش عامات نغلو أبدي سيريس زخونة أجمعات كي يقطمنا تتنقلنا أنا أتيقبع كأو قصيلو زلو إتوليزس حر إذا كاستمر يدولو مو أو كحساي رين تانا إذا ليكرستور زيها 4 300 يولن بقى أنا خامت خلقو رينت نديو 4 300 ليلهم أنا حيلهم لك under contract مساعتها جنزة down payment مساوكا نابليس كتأتى خلقها by the way كم كندزي اللو تول ويلي تايو كم common area maintenance نايتو building ناي لعليون ناي وشتون ناي تحتي ناي parking lot بمرو maintenance تقولوا مالتي كاله خن تايتو استخلو triple net سلازي إذا triple net مالت حادة كم كالاي insurance نايتو building كوي نايتو business insurance يكوني نايتو building insurance سالساي property tax way كم way triple net
سلست عينت 4 عينت اكسبنس ኣለካ ማለት እዩ ስለዚ እቲ ሬንት እንታይ ኮና ንሪኦ ኣብቲ ሊስት ክንፍርም ከለና እውን እቲ ከም ክንዲዚኦም ለይክብሉካ ይኽእሉ እዮም ምክንያቱ ይፈልጥዎን ናይ ዓመት ሙሉእ ምስተኸፈለ በብወርሒ ብግምት የኽእሉካ ናይ ዓመት ሙሉእ ምስተኸፈለ ፕሮፐርቲ ታክስ ክመፅእ እዩ ኢንሹራንስ ክመፅእ እዩ ናብ ኩለን ናብተን ቢዝነስ ዲስትሪቢዩት ይገብርዎ ስለ ዝኾኑ ሲሪየስ ሬንት ጥራሕ እንተይኮንኩም ትርእዩ ሲሪየስ ኮይንኩም ትርእይዎ ዝግባእ ካሙ ክንደይ እዩ እቲ ሬንት ኢንክሉዲንግ እቲ ከም ኢንክሉዲንግ እቲ ትሪፕል ነት ድዩ ወይስ ዝተጠቃለለ ድዩ ወይስ ሬንት ፕላስ ካም ወይ ከዓ ሬንት ፕላስ ትሪፕል ነት ዝበሃል ኣሎ ኢልኩም ገና ቢዝነስ ክትጥይቁ ሶልኩም ይትፈርሙ ኮንፊደንሻል ገና ቀዲምካ ነቲ ብሮከር is the rent including cam or including triple net explain ገረለይ ንሳ ጥራሕ ድያ ናተይ ኤክስፐንስ ኢልኩም ንኽትኣቱ ብጣዕሚ ኣድላይ ንሱ እንተለይ ኮይኑ ኣፎርድ ክትገብርዎ ስለለይ ትኽእሉ ወጪ ይበዝሕ እሞ ቢዝነስ ፌይለር ክመፀና ይኽእል ኣብቲ ታሕቲ እውን እቲ ላይሰንስ ብሓቂ ናባይ ትራንስፈር ክገብር ይኽእል ድዩ ወይስ ኣይኽእልን ዲናይ ክገብርዎ ድዮም 3 ወርሒ ፕሮሰስ ጌርና ናይ ሊከር ላይሰንስ ሰሙን ክሎዚንግ ተርፎ ከሎ ክሬዲት ካርድ ርኢ መሰበሉ ኣይተኻሕሳይ ባይ ዘ ወይ ኣብዚ ኒ ኣንደር ኤጅ ሸይጥካ ኣብቱ ባር ቲኬት ተዋሂብካ ነይሩ ሓደ ባይ ዘ ወይ ሊከር ስቶር ሊከራት ኣብቱ ናትካ ሬስቶራንት እንካብ ዲስትሪቢዩተር እንተይኮነስ እንካብ ሊከር ስቶር ምፅኢኻ ኢንቮይስ ለይብሉ ተረኺብካ ኢሌጋል ነገር ስለዝገበርካ ቲኬት ረኺብካ ነይርካ ሳልሳይ ድሕሪ 2 ሰዓት ኣብ ባር መስተታት ቀሪብካ ስለተረኸብካ ኢሌጋል ዝኾነ ኣክቲቪቲ ገይርካ ነይርካ ተባሂሉ 3 ቲኬት እናሃለዎ ኢንፎርሜሽን ከይነገረና 3 ወርሒ ፕሮሰስ ወዲእና ሎየር ቸክ ተገበረት ሰለስተ ቲኬት እኮ እዩ ኣውሮራ ረኺቡ ነይሩ መኒ ላይሰንስ ክቦ ከመይ እዩ ክሬዲት ካርድ ገለ ድሓን ድዩ ገለ ምናምን ተበልካዮም ፅቡቅ እዩ ስለዚ እስር ቤት ኣተኻይ ወንጀል ኣተኻይ ጥራሕ እውን ኣይኮነን ኣብቱ ቢዝነስ ዝገበርካዮ ቲኬታት ዝገበርካዮ ኢሌጋል ነገራት ነቲ ቢዝነስ ዲናይ ለግብረካ እቲ ላይሰንስ ዲናይ ስለለግብረካ ሓደ ኤርነስ ማን ኢኻ ክብላዕ ይኽእል ካልኣይ ባንኪ ኦልሬዲ ፊ ኣኽፊሎም እኳ እዮም ለይምለስ እዩ እቲ ናይ ባንኪ ፊ ሳልሳይ እቲ ኤጀንት 3 ወርሒ ደኺሞ ኣሎ ናትካ ገንዘብ ብዙሕ ተበሊዑ ኣሎ ስለዚ ኣቐዲምካ ትክክለኛ ዝኾነ ኢንፎርሜሽን ነቲ ብሮከር ክነግሮ ከለካ እቲ ሪኳየርመንት ይፈልጦ እዩ ገንዘቡ ነበይ ነይሩ ካበይ መፅኡ ዝበሃል ኢንፎርሜሽን እውን ስለለሎ ቢዝነስ ላይሰንስ ዲናይ ንኸይግበር ኣቐዲምካ መፅናዕቲ ሲሪየስ ምዃኑ እዚ ኩሉና ክንፈልጦ ኣለና ወንጀል ተልኢና ክራይም ተልኢና ገሊኡ ላይሰንሳት ትራንስፈር ይግበር ብመንግስቲ በኩል ሰበይታይ እንተቐጢጠ ወይ ኣቢዝ እንተገይረ ወይ ሓደ ወንጀላት እንተገይረ እዚ በሙሉ ኣብቱ ቢዝነስ ትራንስፈር እውን ሲሪየስ ኮይኖም ዝሕዝዎ ኣለዉ ካልእ ተሪፉ ሲቲዝን እውን ከምቲ ትትምህሮ ዝፀናሕካ መምህር ዘሰለ ሲቲዝን እውን ክትረክብ ትኽእል ኢኻ ንእሽተይ ነገራት ተፈፂምካ እሞ ኣብዚ ሲሪየስ ኮይንና ገንዘብ ኢንቨስት ቅድሚ ምግባርናስ ፍልጠት ክህልወና ኣለዎ ኢለ ክሕብር ደሊ ቢዝነስ ዳዝ ኖት ሃቭ ፕሮፊት ቱ ሴል ኢት ትኽክል ፕሮፊት ዘለዎ ቢዝነስ ኣይገዛኻን ከመይ ገይረ ክሸጦ ካሕሳይ እዚኣ ሽጠለይ ፅቡቅ ሬንታ ክንደይ ክንድዚ ሴላ ክንደይ ክንድዚ ክንደይ ክሸጠልካ ክንድዚ ንኣተን 3 ዓመት ክኸፍለን ብክንድዚ ኢንካም ክረክብ ኣለዎ እሞ ከመይ ገይረ ክሸጠን ትርፊ እኮ ይብልከን ቢዝነስ እኮ ይብልከን ስለዚ ቢዝነስ ትርፊ ለይብሉ ኣቲኻዮ ሕዚ ከመይ ገይርካ ትወፅእ መውፅእ ዘየሎ ከቢድ እዩ ቅድሚ ናብኡ ምእታውኩም ፍልጠት ዘለዎ ኣድቫይዘር ናይ ነፃ ኮይና ገንዘብ ኮይና ክፍል ታክስ ሪተርንኹም ርኢ ኣቢልና ከፊልና እንካብዚያ እዚኣ መሐሸትካ እንካብዚያ እዚኣ መሐሸትካ ኢልና ትክክለኛ ምክሪ ክንወኩም ንኽእል ኢና ስለዚ በይዛኻትኩም ናብ ቢዝነስ ቅድሚ ምእታውኩም እቲ ቢዝነስ ኢቫሉዌት ክንገብረልኩም ትርፉ ክንሪኦ ነት ኤክስፐንሱን ወጪን ካልኩሌት ጌርና ንኣይ ከምዚያ ለውጥታት እንተጌርካላ ተወሳኺ እዚ እንታይ ጌርካ ድሓን ትመስል ናብ ምክሪ ክንወኩም ትክክለኛ ኣድቫይዘር ፍልጠት ዘለዎ ቢዝነስ ልምዲ ዘለዎ ሰብ ክትኣትዉ ከለኹም ድሓረ ፀገም ሽጠለይ ከመይ ገይረ ክሸይጥ ለውጠለይ ከመይ ገይረ ክልውጣ ናብ ንብለሉ ግዜ ይበፅሕን ካልእ እውን
evaluate the price of your business وتخكل جنا خشت يختول نخلهم زي كنديات شيء إلى نخنقركم تو فاينانشالات تو انفورميشنات تترفو كله خلني سلازي كل سل نغنبر سرفايف نخجبر نديو لجزء انت شات انزله نتوم جزء أتقع بتخكل كم زي خمسة أنت جرام ترف اللوم ساكسس اللوم إلنا نخنمكر قدمنا تو بيزنس كتشات وخلوط التدليو إن evaluate كنجبر لكم واقعوا خندق يزول مصنعات خنجبر لكم سلنا خل حبرنا زين كيف لتكم ناو عبي ريسك خيطاتو نابلنا حدا هايلايت لغنا انفورميشن زين بطعمي important يعني الى القمتنيه. Very good. Yeah, thank you. نايب حكي. أبتاع سلسة ورح ليزن تيكت اندحرا اللي واحد سب سلسة تيكت اللي هو كسب كندي كصنح كخل له هذا حساي مالتي تحرقنا بيزنس كملس سبزي سلسة تيكت اللي هو اوريدي تعطي له تصنحوا بيزنس مالتي انا افرج كندي يكون كصنح خلنا بزي سرح زين كملس انا افرج كاب تمكرها كابتو لحالفكو بزح عامت لمد زري انتاي እዩ حدا let's say بزعبا USA نسون بزعبا كولورادو لمدي اخكافل لخل سلازي كولورادو زن كل ستيتات ننا علتن حق اللون تن كاونتي نوعلتن اللون تن سيتي نوعلتن اللون ستيت ون نوعلو حق اللون سلازي ديل نقبر زلنا مس سيتين مس ستيتين هنا ديل نقبر لنا مس سيتي راح يكونن مس ستيت ون بزق قربه اتا سيتي سيريس لغونه حقታት ኣለዋና ዓላ እዚ سيريس حقي እንታይ ክገብረለኒ ምዝብሃል ገሊአን ሲቲ ብዙሕ ሰብ ቢዝነስ ኣብ ሲቲ እን ካፍተለኒ ደልያ እየን ብፍላይ ካብ ከተማ ውፅእ ኢለን ዘለዋ ዝቐለለ ሕጊ ኣለወን ካብቱ ልምደይ ክልተ ቲኬት እንትልእ እኳ ድሕሪ 2-3 ዓመት ፕሮቤሽናት እንተዘይልዩ ናይ ምሃብ ዕድል ኣለው እዩ ንሱ እውን እቲ ሎየር የማኽረካ ቅድመ እዚ ከምዚ ስለገርካ ክንዲዚ ክላስ ክትወስድ ኣለካ ባዕልኻ ነዚ ክትቅረብ ክትዘጋጀለካ ተባሂሉ ቲፕስ ክላስ ይኹን ሓደ ክላሳት ዝውሰደሎ ንሱ ምስ ወሰድካ هذه كابتو إكسبرنسو تماهيرو إيمو لايسنس أنت توهيو ريسك يهلون نانيلو لو يركاون كأمنا لخيل سيتيتات اللوين قال لي أنا very serious أن كل تيكت أنت اللي قا in the last 5 years لايسنس كنا بكا عين خيل نيو لخير سلستس بس شكو عزي خاوس أمور حر هذا البحال لايسنس عيتركون ون يولو خير سلسته تشاوت على إتا بيزنس كاتلو شتا سلسته ورحينا كلنا خلدت ورحينا كلنا شيء كاتلوز إخا أو تنحيت خلون يقولوا هايم سلازي ككمتو تكتون ديو قال لي تكت ناشي قرا خوني خليو قال لي تكت نا أندر إيجي خوني خليو مسؤون تلو يرحيزو كان تخيل كله تو إيفيدنس تو بروف أف تو فرديت خيركا كعينتي نيرو نراخا أندر إيجي نابركا نيشتو إيه نابركا كيج وراركا فيك كاردون يكونن فايك ايدون يكونن اكسكيوز نختون almost مسل ليفل كان تخوينون تتكيتون يفعلاليو ايو اتا سيتي اتا نستيت ننوعلتن حقتات اللونيو قالي ان كتصنحي دليها بيزنس ابتو بوتا بزح سب كقبر لني دليا قالي ان كعا تو ماني فيلونس نخونه وانجلات بزحيون ننبعل زيوم زن بيزنس زين كان عصون لنا اي اللي انا نيلن لعصوالو مقدتاتون سللهلو كمنات قال مثلا تمص Thank you for closing this bar. It has been a very troublemaker bar. إلهم نتباري خون نتلايسنس كعصو خالو خلو عدلاتون سلزلو انكابتو ناي جيزة ترحون تيكونس ككم سيتي انون ككم لويرون ككم وانجلون زفالال سلن هنا زي يخبها لي يخيلن قل بفلاي حارة جيزة حارة أقام تقات إموكا كلاس وسيركا طعات سرحتنياتات الزاقاجيخا فيكس جيركا up to POS system كا ايدي خمي غيرو 5 دقيق تشيك غيركا سيرس لهونه طنقاقي مغبار وساني ايو تو بيزنس perfect yeah great thank you ابزي انتاي لو حدا حاتيتنا له منالبات حتى الله ليز اتي
طبقة مالت ناي بيت مجبي راي ديو ويكا ناي بيت مجبي راي ألو تردها من تحت جن أباهلو خمزيا تليسي ناي طبقة ناي بيت مجبي راي ديو مالتيو تليس صرحه والكمن فلطة طبقة سلازغنا كله يتطبق مالته يكونه in fact كاب experience كله نجار طبق يزبلكم طبق أنت اليوم please avoid that lawyer ناتو experience أيكونن سوي كله خطأ أنت الأخيلو تياتحز يزبلا سلازي بيزنس يولن كولكت جبريلو علنا أشتي ترفرات مالتي እቶም ጠበቃታት ኩሎም ነናዓልቶም ኤክስፐርትስ ኣለዎም ኣነ ናይ ሊዝ ኣነ ብሮከር እየ ናይ ሊዝ ብሮከር እየ ክብለኩም ተረኣኺለ ኖ ኣይኮንኩን ሊዝ ናብ ኤክስፐርት ናብ ለውየር ክሰደኩም እዛ ሊዝ እዚኣ ኣነ ክውድአኩም እየ እንታይ ኢለኩም ኖን ኣይ ከባድ እያ እታ ፍልጠተይ ኣብ ሬዚደንሻል ኣብ ኮመርሻል ምሻጥ ኣብ ቢዝነስ ኦፖርቹኒቲ ምሻጥ ኣብኡ እዩ ናተይ ኤክስፐርቲ ኣብቱ ሊዝ ኣይኮንኩን ንታ ሊዝ እውን ናይ ሊዝ ብሮከራት እውን ካልኦት ኣለው እዮም ወይ ናብ ለውየር ክሰደኩም እየ ወይ ናይ ሊዝ ጥራሕ ብሮከራት እውን ስለ ዘለው ቶም ጠበቃታት እውን the same thing ስለዚ ናይ ሊዝ ጠበቃታት ኣለው ናይ ሊዝ ጠበቃ ማለት ናይ ፍትሕ ለውየር ክኾነ ይኽእል እዩ ናይ ሊዝ ጠበቃ ማለት ናይ ኢሚግሬሽን ክኾነ ይኽእል እዩ ሊዝ እንተኮይኑ ግን እዚ ብሮከር እዚ እዚ ለውየር እዚ ጠለቕ ለለ ብዛዕባ ሊዝ ፍልጠት ስለ ዘለዎ ኣብቱ ሊዝ ትክክለኛ ናይ ሊዝ ኤክስፐርት ዝኾነ ለውየራት ንኽነማኽረኩም ናባና ስልክ ትድውሉ እዚኣ እኒያትኒ እንታይ ዓይነት ብሮከር ትበኒ ኣይሚን እንታይ ዓይነት ለውየር ትበኒ ብቲ ልምድና መጠን እኸለ ዝበሃል ለውየር ንዚያ ኤክስፐርት እዩ ብዚያ ፀገመ ይህልዎን ካልእ ተሪፉስ መምህር ትፈልጦ ኢኻ እስክሮው ለውየር ሃበኒ እንተይልኒ እዛ ቢዝነስ ክዓፆለይ ለውየር ሃበኒ እንተይልኒ ናይ ሊዝ ለውየር ክቦ ይክእልን ኣይፈልጦን እያ ናቱ ኤክስፐርት ኣይኮነን ስለዚ ብትክክል ፅቡቅ ገይሩ ስለለይሰርሕ ንናይ ባዕሉ ኤክስፐርት ስለለለዎ ናይ ሊዝ ጠለቕ ለለ ፍልጠት ለለዎም ክነማኽሮም ንኽእል ኢና ነቶም ከምኡታት ፀገም ዘጋጥሞም ሪፈር ንገብር ማለት እዩ ፐርፌክት ያ ታንክ ዩ እስኪ ካብ ተመክሮኻ ኢኖ ብዚኣ እኳ ሳምፕል እንዳምፀኻ እውን ክትምህረና እንድኻ ብሰንኪ ሊዝ ዝተዓፀው ቢዝነሳት ኣይኖ ኣለው ኩልና ንፈልጦም ግን እንታይ ኦፕሽናት ኣለዎም እንታይ ዕድል ይህዎም እስኪ 5 ዓመት ዲካ ኢኻ ኦፕሽን ኣይነበረካን ከምኡ ወይ ዝበልካዮ ግን ናይ 1 ሚልዮን ናይ 2 ሚልዮን ቢዝነስ እንድሕር ፀኒሕካ ፕላስ ኢንቨንተሪ እንታይ ዕድል ይብኻ እዘር ክገዝእኻ ክእሉ ዶ እሶም ቶም ላንድሎርድ ንባዕሎም ዋላስ እቲ ኢንቨንተርካ ጥራይ ወፃኢ ባዕልካ ትፈልጥ እዩ ዝብለካ ግን እንታይ ዓይነት ሕግታት ኣብዚ ክከላኸለልካ ይኽእል ካብ ተመክሮካ ሓሳብ ቴንክ ዩ ስለዚ እዚ ፕሮባብሊ ናቱ ኤክስፐርት ክብል ይኽእል ኣነ ባዕለይ ከም ምሳሌ እየ ዘቕርቦ ኣነ ቢዝነስ ደልየ ገንዘብ የብለይን $500,000 የብለይን እታ ላይሰንስ ንክወስዳ ናብ መምህር ደስ በለ እዚ ላንድሎርድ ካ ክገዛእ ደልየ እሞ ኢንፎርሜሽኑ ሃበኒ ዲስከስ ክገብር ኢለ ናይዚ ላንድሎርድ ኢንፎርሜሽን ወስድ ወይ ከዓ ነዛ ቢዝነስካ መኒ ናይዚያ ላንድሎርድ ኢለ ምዝ ላንድሎርድ ዲስከስ ገብር ስልክ ድው ቢለ ሚስስ ላንሲ የስ መምህር ደስ በለ ክንደይ ሊዝ ዘላቶ he only have 2.5 years option ኣለዎ ዶ in fact he doesn't have an option thank you do me a favor what ኣነ ናብ ናይ መምህር ደስ በለ ሊከር ስቶር እንተኣትየ ኣብቲ ውሽጢ 80,000 fixtures and assets remodeling ከጥፈአሉ እየ መብራህቱ ብሙሉእ ክለዋውጦ እየ ሓድሽ ኤሲ ሓድሽ ፈርነስ ሩፍ ባዕለይ ክልውጠልክ እየ 80,000 ከጥፍ እየ ንኣኽ ዝኸውን ድሕሪ እዚ ሊዝ ከይትውየ ንመምህር ደስ በለ ብላ ኦፕሽን እኮ ይብልከን እንዴ ሪሊ የስ እንታይ ማለት እዩ ነቱ ፕሮፐርቲኣ
فاليو لعلي يوصل له مسو كاستمر كمزي غيره 10 حر 10 تلت نطي تنتنا بلا كمزي غيره خلوط الكيه ليز لبهال كيت بلي انت ليا مخنياتا صحيفه بلا مخنياتو نو يليان منيغا شي از ذا اونر ذا لاندلورد سلازي كيد الى ممر دسله مازي وص ناخا بلويرات مساء ليز اوريدي تفراريمه انكي ودا خايو ليز كان كي تود اخل تورحي 3 ورحي مسترفو بوشت اوشتي مساء ديسكشن غيره وديه ناخا بورقت اذا ليز زيا وسيديا سلللخو انفنتوري خا حسكا كم توص صراريكا زلو نبرتكا كله صراريكا كم توصلي مريت كم تركبني الى انا بلوير دوكمنت سجلك ورأيت ليز بصحف سجلك هل اوبشن حنتي ولك منم عينت اوبشن مسك حساي ديسكس غيركا مو انفنتوري خنا بيت شكي ما يخيد فليت اديه تليخا ات كوست برايس غزكا وفيكستشر ك لايسنس ترانسفير انت غيركا لي ناي فيكستشر ناي لايسنس 10 شيء حوي 30 شيء بكاخر تزلو ليزي بلكا انا ليز للني بقى حنت نغرن كي حسكا قتلكا كتوص طرح يزلك زي بعلي زغوركو وي ريموريل كنغورلكم هنا نلوطو هنا عدل هاونا تلنايو وشتي بقى قطتا يمحلالفو ولو نسخاخت ماغوت تخلدو نويت ماغوتن حنتي تزيلني حنت صعدا اتو ليكر ستوريسي انفنتوريس نابي كوسدو الى تونيت سيتي تاي كم زلا هنغركا سيتي اوف ليكوري زي بتفكر كوي او انفنتوري و مهبتي يبلكن كنبري باور يبلكن سلطان يبلكن حنت معلتي كنفقدلكي اب تو سيتي ناتنا هول مخنياتو الكول حيزات كيد يدخلينا وغزا اول الليغالي اب تو ناتنا سيتي نحنت معلتي اوكشن نفقدلكي تشكنكي اوكشن نابزي كل انفنتور مصيه اب بابليك تشطيه اخي لو حنت معلت راح نبكي عدل تيفوتوت مستو حدش ليز لحظه بغني تسمع معاه اتو انفنتوري از از ات كوست برايس لايسنسو انكاب كال حدش لايسنس لوص ترانسفير انت غير خيو بفقاركي إلو طرحا حنت نغر كي حازت ناي 400 ناي 300 شح لايسنس نفسو ممحلاليفو زي تتخكلنيا تو يرأخو بعلي زفلطو يزنغرك الله ممر نويناتو ليز اوبشن فيري سيريس مخانو نخلو سب نغرو تا اوبشن انت وريقا زي مالت كلهم خمو يغورو مالت يكوني كلهم لاندرو خمو يغورو مالت يكوني نسا oh my god this doesn't make any sense زخلو ገንዘብ ጥፊኡ ወይ بخمزي حجزك دحان كنزي نتوسي كان نخصن حكالولو بزحات ون اللو እዮም ግን እቱናትካ ስልጣን ኣብቱ ቢዝነስ ዝነበረ ሉዝ ጌርካዮ ከጥፈእካ ልደሊ ላንድሎርድ እንተልዩ ዘንጠፊእካ ምክንያቱ የብልካን ቱ ኦፕሽን የብልካን doesn't mean كلهم يبوخا خمو يغورخا ማለት አይኮነይ ግን መብዛሕትኦም ቢዝነስ ፒፕል ገና ቢልዲንግ ኦን እንትገብሩ እንተለው ኣቀዲሞም ሙሉእ ብሙሉእ እዮም ዝፈልጥዎ ስለዚ ንፀገም ትጋለፅ ኣለካ ማለት እዩ 5 ዓመት ሒዝካ ክትኣቶ ከለካ ኦፕሽን ሌብልካ ድሕሪ 5 ዓመት ብቱል ገዛእካ እውን ክትሸጣ እንድሕር ላይ ትኽእል ኮይንካ ኦፕሽን ንኣኻ ለይዎ እንተ ደኣ ኮይኑ ብድሕሪት ቢሃይንድ ሰብ ክኣቱ ስለዝኽእል ተጠቂምኩም እተው ንብል ሲሪየስ ዝኾነ ነገር ስለዝኾነ ዓባይ ፀገም ምዃና ፈሊጥካ ምጥያቅ ባዕሉ ይቀኒየለይ ስለዚ ህዝብናን ካብዚ ክጥንቀቕ ኣለዎ thank you landlord ኮልካዮ they are the lord ጽቡቅ ናብዚኣ ሳምፕል ክንኣቱ ኢና we have this ኣሕመድ ንሳ ቁርብ ክምህረና እዩ PowerPoint hold on okay جرب اسكي بزي عارف نجمر ولا زي اطرح نقلص دحان تحت اطرح نقلص ماشي اسكي زي انت مالسي انت عندي شيء انت اسكن برايس انت سايز اسكي زي اقلص لنا
تي عن توزب نمركاون آتاويتات زي اسكي أنا بخاطر حسن سلازي زي كم مثال غير لقراوك ونديو حنتي بقدم يا قريبا يا نيرة حدا نتشدشت قالت تبل نسا اوريدي كيدا تشيطا يا فيفريتي لهونه خأرول دلي سلازي نسا حنت عباي بيزنس نيرا نسا اوريدي تشيط الله تشيطت له مقدمون حد إذا بعلتنا خن أمن له خلنا صبوا بيزنس يلنا خن أمن له خلنا زي أسكيت حلفكم نقولهم سبات اللو مغرزهم يعمون كتاعتوا سلازي تعالى حلف جيزة سيدنا يزنرنا حدا نتشجج تتطيق بلاس inventory close to 400 كل 1 نقول 30% down payment حيزهم لأتوا نسا خيرا مالتي سلازي زي خال أي example يا انتهي مالتي يوزي 2023 somehow close to 2.2 million شيء زخل حدا convenience store مستو convenience store liquor store اللو زي جنا كابز خفت 3 عامات يقرن هذا القرواقي زي ما اللو مالش 3 عامات 2.2 شيء اللو نمتا اي فيفوريت يكوينو less than 3 years كو 2.2 يشت الله እንደገና to asking price ልልኒዮ ናፍቱ evaluationን ከመገርና ፕራይስ እንገብረሉን ካልእ እንዲዩ asking price 550 ሽሕ ፕላስ inventory ይብሎ 550 ሽሕ እዚ በቃ ብትዋጋኡ ብጣዕሚ ዝሐሸ ዝተባሃለ ቱ ዝረኸሰ ዝተባሃለ ሸያጢ ክንዲዚ ሽጦ ኢልና ኣሎ ሓደ ሓደ ግዜ ባዕልትኩም ሸየጥቲ ቢዝነሳት ተለይ ጠይቅኩምና ክንደይ ክሸጠልካ ኢና ንብል ክንዲዚ ሽጠለይ ተመስገን that's a good price mostly value ንፈልጦ ኢና ክንዲዚ ሽጠለይ ክብለኒ ከሎ that is good yes I can sell it so quick ኢልና ፎርሴል ነውፅኦ ቫሊኣ ክንደይ ኢኻ ክትሸጣ እንተኢልካኒ መምህር ደሰለ ድሕሪኡ ናይ ካልእ ቢዝነሳት ክንደይ ከም ዝሽየጥ ኤቪደንስ ኦርጋናይዝ ገይረ ከቅርበልካ ኣለኒ ንምንታይ ትዋጋ ከም ዝባ ብደንቢ ኤቪደንስ ፕሩፍ ክበካ ኣለኒ ኣብ ክንደይ ዓመት ሎኑ ክውዳእ ይኸውን ፕሮፊታብል ድዩ ኣይኮነን ክንዲዚ እንተሂበሉስ የዋፀን እንደሆነ ሓዋሩ ክሸጦ ዝኽእል ኩሉ ግዜ ክንገዝእ ክንሓስብ ከለና ክንሸጦ ክንሓስብ ኣለና እዚኣ ቅድሚ ኩሉ እያ ክንገዝእ እንተሓሲብና ክሸጣኸ ክንደይ ክሸጥ ኣለኒ ኢልና ክነፅንዕ ኣለና እዚ ብምሉእ ህዚ እንተገዚእዋ እዚ መምሕያሽ ገይሩ ክንዲዚ ክሸጣ እዩ ኢለ ብዙሕ መፅናዕቲ ገይረ እየ ንኣኻ ብክንዲዚ ክሸጣ ኣለኒ ዝብለካ ኣይ ሽጠለይ ብክንዲዚ ተልካኒ ከዓ ዋጋ ፈሊጥካ ኣለካ ማለት እዩ እንተኸቢራ ክሸጣ ይክእሊ ኣይ ኣም ሶሪ ግዜ ክቐተለ ይደሊ ክብለካ እየ ዋጋ ፅቡቕቲ ኮይና ተሓጉይ ተቐበላ እየ ኔጎሽት ዝግበር ተኮይኑ ብክንዲዚ ንክንዲዚ ስለ ዝሸጣ ብዚ ምክንያት እዚ ክንዲዚ ጉደለለይ ክብለካ እየ ምክንያቱ ሰርቫይቫል ናይቱ ገዛኢ ክንእልሽ ቅድሚ ኩሉ እዩ is he going survive ቢዝነስ ገብረላ ድዩ ትርፊ ክገብረላ ድዩ ዘይገብረላ እንተ ደኣ ኮይኑ ዋጋ ዶ ሃይ ኮይና ወል ባይ ዘ ወይ ናተይ ስራሕ ብሮከር እንድየ ደላል እንድየ መራኸቢ እዩ ስራሐይ when it comes ኣነ ዝፈልጦ ዝቐርቦ ህዝበይ ካስተመር እንተኮይኑ ከዓ ጠለቕ ኢሉ ናትካ ፍልጠት የለኒ ብዝበለኒ ከዓ ብትክክል ኣነ ዝግምቶ ኢንፎርሜሽን ኣነ ዝፈልጦ ኢንፎርሜሽን ብትክክል ክህቦ ክእል ማለት እዩ ካልኦት ብሮከራት እንተምፅኦም ለይ ንዕዳጋ እንተውፅአ እያ ከዓ ንሱስ ናተይ ስራሕ ኣይኮነይ ናይ ሸያጢ ሪፕሬዘንት እየ ዝገብር ስለዚ ኤክስፕሌን ገብር የብለይን ናተይ ስራሕ ኣይኮነይ መሻጢ እዩ ገንዘበይ ኮሚሽን እየ ዝደሊ ባየርስ ኤጀንት ይኹን ናይ ባየርስ ኤጀንት ተኮይነ ግን ኣፅኒዐ ሙሉእ ብሙሉእ ጥቕሚ ኣለካ ይብልካን ኢለ ከማኸሮ ክእል ስለዚ ናብዛ ቢዝነስ እዚኣ
3400 سكوير فيت ينيوا واقال طيق له 550 شح بلاس انفنتوري for your information almost 360,000 new cooler new camera new remodeling up to business نغتبصح بوزح ገንዘብ يأتيلا هذا ግን كوص الدليل مقد النيو بثلاث عامات كلتا نتخلت تنتصيحة أو رائع عامت مو بزه هذي wine and beers لايسنس تفقدلو نبزح grocery ستورات 1.8 نبرت 2.2 دحر تأتو خينا دحر حد عامت 3 مليون كتأتو تخل دو probably تا convenience store بس أقام الله تا liquor store بيمان الله بزح نيجاتيف نجارات اللو كأونا عقب بزح تلوت أو تخيل نتوتات اللو سلازي سوي كم تبصحة some kind of قمة لنا مالتي نزي سكوير فيت زي زو واجازي رينتون نعصرت حمش عامت كلوت زي خيل رينت تفراري موزود أي سلازي بأي بكل نيو فيتشر بقت بيزنس خد كون تخيل أبتتقاو نسون تيكون أخم تطري اللغة كندي إذا أكل بيلدينغ هذا بتتقاو حدش جنا يسرح له حدش نيبر هوديو بتعمي دنسي لهنا كاندومينيومات أبارتمنتات ريزيدنشال إرياتات هيوج زخنا بوتنشال النيوة نزمت تو ليكر ستور بتخك لي تقمتن مغنياتو تشاتي نايليكر إكسبرت يكونن سلازيس أبتو ليكر ستور بزح لو تتاتكم وصا يخيل بزو مقدزي بتعمي دنبنيا ستوري لنا كابتن كاسينا نزلوا حد عصرت خلت عصر سلسلة هنا بيزنس زي مبل كاليتي فيفرتي لنغمط قوة يامو كم مثالي إياه سلازي ديليت زلوا هم زي عينة عدل كي يحلفكوا من ناولنا إنا نقرب لا تصدقتي برايس أبقى قرب حيت الله تمثل زغال الحن سكت بتعمل تصبق سلازي برايسا سلال تحاتة ونيو one of my favorite لولكوا no مش كنتو تفلتو نسا بعلغات تفلتو فورمولا نسا يتتقمنا المغنياتو لأنه يا شيات تطيقنا يو كنت شيت اللي thank you that's all yeah agree so yeah thank you أتوقع حسن درجة ساعات الربع حيزنا كعنا لما خلاص معلتي ساب كسالي خنرغبك يحشنا وكله خاين ود ألكا مع عصرت شدش عملت مكرهات ببقرب كن وصله دس يبلني so أنت advice تقبرني جماري business نديز بزلو حدا من الوقت قلنا إيش تي advice أنت هيك كايو نازي حدا سب كلتا دا حدا دا كابخنا عطوانا عبد الحلفة جزء تنكف بينا يندينا جماري بيزنس كجمرو زدلية تو بيزنس فلتة اللودي تعينة بيزنس يو تو بيزنس ديبند يقبريو liquor store food store convenience store bar accounting real estate أنت عينة بيزنس convenience store أنت قينو فليد ولا كإلة اللوا information اللوا liquor store أنت قينون خمو bar أنت قينون كمو تي بوينت انتايو طلق البلد فلتت اللي إنا باك جراوندو أصنعنا نايت نيبر هدو ديموغرافي ملو بملو فليتنا أبتي إريان تايا يخجمر بارديو من يوم كاستمري ديموغرافي بملو أصنعو حواشا ديوم ناي دقص عادو ديوم أبزي إريا خندي بيزنس اللو كندي جنزب اللني اتو جنزبي ني فيكتشر ني إكويبمنتانت ني كاميراتات ني شيلف وين بار وين ونابر نخلو أصنعوس أب ورحس كنديك شيء تخل 100 شح 4 شح 6 شح وجه أي كندئي رينت كندئي دحري رينت زلو خلو وجهتات كخلو ناي إديتي ناي كاميرا ناي أكاونتانت ناي كريدت كارد في ناي رينت ناي تو كم ناي إمبلويز زي بملؤ أقدمو مصنعت مقباريتو وانا نطوي لومي كندزي إنفست انتجرة أول حي خندي كرخبلا خيل زبل ببزح مقدتات مصنعتي مقلاش تزبل زي
ካብ ስክራች ድዩ ክጅመር ወይስ ልተጀመረ እዩ ልተጀመረ ቅልል በለ እዩ ኦልሬዲ ኣብኡ ክንድዚ ዝኣክል ቢዝነስ ኣለኒ ናብ ኢደይ ዝኣቱ ከዓ ወጪ ምስ ከፈልኩ ክንድዚ ኢሉ ብትክክል ናብ ኢድካ ዝኣቱ ወጪ ከመይ ጌርካ ከም ተፅንዖ ፊገር ኣውት ምግባር እዩ ንስኣታ ነጥቢ ስለዚ 7,000 እንድሕር ዝገብር ኮይነ 100,000 ጥፍየ 7,000 ሊፍት ዘዊረ ኡበር ዘዊረ ዘይገሮ ብቐሊሉ ገንዘብ ኢንቨስት ኣይገበርኩ 20,000 እንተኮይኑ 13,000 እንተኮይኑ ዋ ይሕይሽ ዶ ንሱ ጥራሕ እንተይኮነ ከምታ ቅድም ኢለ ነገርኩኻ እንቲ ገዝኣ እንተለኹ ክሸጣ ምዃነይ ክንፈልጥ ኣለና ኣብ ኣነ ማራ ኣይኮን ኩነታ ቢዝነስ ገዛ እንትትገዝእ እውን ዘ ሴም ቲንግ ሎሚ 500,000 እንተገዝአ እያ ንሓዋሩ ድሕሪ 5 ዓመት ኣቨረጅ 5 ዓመት ኢሉ ነበር ኣቨረጅ ኣሜሪካዊ ሓንቲ ገዛ ክንደይ ክሸጣ ክእል ትርፊ ክገብር ድየ ሉዝ ክገብር የልና መፅናዕቲ ንገብር ማለት እዩ ገሊኡ ሰብ ንኣትላንታ ሙቭ ትገብር ናብ ካልእ ስቴታት ሙቭ እንትገብር ገለ ንርኢ ነርና ዋጋታት ዝረኸሰ ኣብቱ ዝገዝእዎ ቦታ እናወረደ ምስ ወረደ እንደገና ሸይጦም 30-40,000 ከፊሎም ዋ ከሲረኮ ገንዘበይ ናብዚ ዝተመለሱ ሰባት ኣለዉ እንታይ ማለት እዩ እንትሸጥዎ ተለው ክንደይ ክንሸጦ ንኽእል ዝብል መፅናዕቲ ስለለይ ይገብሩ ክትገዝኡ ከለኹም ክትሸጡ ምዃንኩም ኣይትብሉ ኣቐዲምኩም ጠለቕ ዝበለ መፅናዕቲ ንፕሮፌሽናላት ፍልጠት ዘለዎም ሰባት እዚኣ ዓይነት እያ ቢዝነስ ኢልኩም እታ ቢዝነስ መማኸርቲ ኣልጅኩም እተው ተገሪኹም ከይተኣቱ ምክንያቱ ሎንግ ተርም ሞራልካ ተሰይሩ ፋይናንሻልካ ጠፊእካ ንኻልኣይ ግዜ ናብ ቢዝነስ ንኸይትኸፍት ጥዋዕው ዓቢልካ ናብ ክስራ እንተይበፅሐ ኣቐዲምካ መፅናዕቲ የድሊ ባህል እየ ያ ፅቡቕቲ ታንክ ዩ ፎር ደ ኣድቫይስ እሞ ኣትካ ሓሳይ ሓራም ሒዝና ከዓ ኸይባ ኣለካ ጅዙም ኣለካ ስለዚ ሰዓትን ገለን ሒዝናካ ኣለና ድሓን ክንብል ናብ ቀፃሊ ክቡራት ተኸታተልቲ ሓበሻ ኤዱኬሽን ዝረኣኹሞ ፍርያት ናይ ሓውና ናይ ልዕሊ 16 ዓመት ተመክሮ እዚ ብቐሊል ዘይርከብ ክሳብ ዝኾነ ብፅምዋ ክሳብ ሕጂ እንኳዕ ምሳና ፀናሕኩም ክብረት ሃበልና የቐኒየልና ታንክ ዩ ካሕሲኖ ቀኒየለይ ዘሄር ሃበለይ ሃፒ ሆሊዴይስ ንኩልና ሓድሽ ብሩህ ሰላማዊ ፍቅሪ ዘለዎ ሓድሽ ዓመት የምፀልና ናይ ሳክሰስ ናይ ኣቺቭመንት ዝኾነ ብሩህ ዓመት ይግበረልና የቐኒየለይ ዘሄር ሃበለይ ሃፒ ሆሊዴይስ ንኩሉ እንድር ሰማዕኹምን የቐኒየለይ ታንክ ዩ